ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ቀዳም 11 ሚያዝያ ስለ ኣሎ ዜና ውሽጥን ወፃእን ሒዛልኩም ቀሪብና ኣሎና። ርሑስ በዓለ ትንሳኤ ንመላእ ህዝቢ ኤርትራ ኣብ ውሽጢ ሃገርና ወፃእን። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ብኣርእስተ ዜና ክፍልም። ብፁዕ ወቅዱስ ኣቡነ ባሲልዮስ ቀዳማዊ ብምኽንያት በዓለ ትንሳኤ ቃለ ቡራኬ ሂቦም። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርስን ሸፈነ ክታበት ህጻናትን ጽቡቕ ገስጋስ ኣመዝጊቡ። ኣብ ንኡስ ዞባ ኣስማጥ ንተምሃሮ ኣሕዳሪት ቤት ትምህርቲ ዝግበር ትምህርታዊ ደገፍ ውጽኢት ተረኺብዎ። ወከልቲ ኣሜሪካን ኢራንን ኣብ ፓኪስታን ተራኺቦም ይዘራረቡ ኣለዉ። ቱርኪ ኣብ ኩዕታ ነዳዲ እትነጥፍ ዓባይ መርከብ ናብ ሶማልያ ልኢኻ። ኣሜሪካን ብራዚልን ኣብ ጸጥታዊ ምትሕብባር ዘተኮረ ስምምዕ ከም እተፈራረማ ሓቢረን። ኣብ ዝርዝሩ ክንሰግር፣ ብፁዕ ወቅዱስ ኣቡነ ባሲልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ትንሳኤ ቃለ ቡራኬ ሂቦም። ንምእመናን ህዝበ ክርስቲያን ብሓፈሻ ኣብ ውሽጢ ሃገርን ወፃእን ዝነብሩ ኤርትራውያንን ጀጋኑ ኣባላት ሓይልታት ምክልኻልን ድማ ብፍላይ እንቋዕ ናብ በዓለ ትንሳኤ ኣብጽሓኩም ኣብጽሓና ዝበሉ ኣቡነ ባሲልዮስ ንመንፈሳዊ ትርጉሙን ማሕበራዊ መልእኽቱን ኣመልኪቶም ኣብ ዝሃብዎ ሰፊሕ መምርሒ ንእምነት ብግብሪ ኣሰኒና ክንመላለስ ከም ዝግባእ ገሊጾም። ኣቡነ ባሲልዮስ ኣስዒቦም፣ እዚ ክቡር በዓል ትርጉም ክህልዎ እንታይ ክንበልዕ፣ ክንሰትን ክንክደንን ካብ ዝብል ስጋዊ ድሌት ነጻ ኮይንና ንሓድሕድና ብፍቕርን ለውሃትን ክንጸንዕን እናተሓጋገዝና ብሓባር ክነሕልፎን ብምዝኽኻር ንዝሓመሙ ምሕረት፣ ንዝሓዘኑ ከኣ ምጽንናዕ ተመንዮም። ኣብ መወዳእታ ድማ ብፁዕ ወቅዱስ ኣቡነ ባሲልዮስ ንሃገርና ኤርትራ ክልልቲ ብግርማ ክገብረልና፣ ንዓለም ድማ ሰላምን ርግኣትን ከምኡውን ምሕረትን ፍቕርን ብምውራድ ናይ በረኸትን ሓጎስን በዓል ክገብረልና ሰናይ ምንዮቶም ገሊጾም። ሙሉእ ትሕዝቶ ቃለ ቡራኬ ብፁዕ ኣቡነ ቅዱስ ባሲልዮስ ቀዳማዊ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ድሕሪ ዜና ክቐርብ እዩ። ኣብ ኮማዊ ሆስፒታል ማይ ዓይኒ ክትትል ቅድሚ ሕርሲ ናይ ዝገብራ ነፍሰ ጡራት ብዝሒ ብ7 ሚእታዊት ከም ዝዓበየ፣ ኣብ ትካል ጥዕና ናይ ዝሓርሳ ድማ 58 ሚእታዊት ከም ዝበጽሐ ተገሊጹ። ወኪል ርኤና መሓመድ ዑስማን ዘዳለዎ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርስን ሸፈነ ክታበት ህጻናትን ጽቡቕ ገስጋስ ከም ዘመዝገበ ተገሊጹ። ሓላፊ እቲ ኮማዊ ሆስፒታል ነርስ ተስፉ ገብረሂወት ንኤሪና ኣብ ዝሃቦ ሓበሬታ፣ ዝወሃብ ኣገልግሎታት፣ ሓፈሻዊ መርመራታት፣ ደቂሶም ዝሕከሙ፣ ወለንታዊ ምኽርን መርመራን፣ ከምኡውን ክታበትን ምክትታል ሕርስን ከም ዘጠቓልል ኣብሪሁ። ንቕሓት ሕብረተሰብ ኣብ ተጠቃምነት ትካል ጥዕና ንምዕባይ ዝተኻየደ ጎስጓሳት ኣተባባዒ ውጽኢት ይርከቦ ከም ዘሎ ዝጠቐሰ ነርስ ተስፉ፣ ኣብዚ ዓመት ክትትል ቅድመ ሕርሲ ናይ ዝገብራ ነፍሰ ጾራት ብዝሒ ብ7 ሚእታዊት ክዓቢ ከሎ፣ ኣብ ትካል ጥዕና ናይ ዝሓርሳ ድማ 58 ሚእታዊት ከም ዝበጽሐ ኣረዲኡ። ብዘይካዚ፣ ኣብ ትሽዓተ ነቑጣታት ጸረ 13 ሕማማት ክታበት ህጻናት ከም ዝወሃብን ሸፈንኡ 86 ሚእታዊት በጺሑ ምህላውን ብምሕባር፣ ተርእዮ ሕማም ዓሶ ንምቁጽጻር ዝተኻየደ ዕማማት ዘተባብዕ ውጽኢት ከም እተረኽቦ ገሊጹ። ሽኮርን ጸቕጢ ደምን ዝርከብዎም ዘይተመሓላለፍቲ ሕማማት ብብዝሒ ይረኣዩ ስለ ዘለዉ፣ ኩሉ ልዕሊ 40 ዓመት ዝዕድሚኡ ዜጋ ኣብ ትካላት ጥዕና ቀሪቡ ኩነታት ጥዕንኡ ክፈልጥ መኺሩ። ኣብ ንኡስ ዞባ ማይ ዓይኒ ሓንቲ ኮማዊ ሆስፒታል፣ ሓንቲ ማእከል ጥዕናን ሓንቲ መደበር ጥዕናን ከም ዘለዋ ይፍለጥ። ተምሃሮ ኣሕዳሪት ቤት ትምህርቲ ማእከላይን ካልኣይን ደረጃ ኣስማጥ ዝግበረሎም ትምህርታዊ ሓገዛትን ግቡእ ምክትታልን ኣብ ትምህርቶም ድፍኢት ከም ዝፈጠረ ገሊጾም። ንሳቶም ኣብ ዝሃብዎ ርእይቶ፣ ኣብታ ቤት ትምህርቲ ብመምህራኖም ብዝግበረሎም ናብዮት በቲ ሓደ፣ ኣብ ትምህርቶም ለውጢ ንምምጻእ ዝካየድ ጻዕሪ ድማ በቲ ካልእ፣ ኣብ ትምህርቶም ምምሕያሽ ንኸምጽኡ ከም ዝሓገዞም ሓቢሮም። ርእሰ መምህር እታ ኣሕዳሪት ቤት ትምህርቲ መምህር ኣሕመድ ዑስማን፣ ተማሃሮ ኣብ ዝድለ ብቕዓት ንምብጻሕ ኣብ ኩሉ ደረጃታት ብሓፈሻ፣ ኣብ ሻምናይን 11ን ክፍሊ ድማ ብፍላይ ናይ ኩሉ ዓይነት ትምህርቲ ደገፍ ብምግባር ውጽኢት ሃገራዊ መርመራታት ክብ ንምባል ይስራሕ ከም ዘሎ ኣፍሊጡ። ብመንገዲ ምምሕዳራት ከባቢ ምስ ወለዲ ቀጻሊ ርክባት ብምግባር ኣብ ኣገዳስነት ትምህርትን ምዕባይ ተሳታፍነት ደቂ ኣንስትዮን ብዝለዓለ ይስራሕ ምህላዉ እውን መምህር ኣሕመድ ወሲኹ ገሊጹ። ኣብ ኣሕዳሪት ቤት ትምህርቲ ኣስማጥ ኣብ ኣካዳሚያዊ ዓመት 2015/2016 ካብ መላእ ንኡስ ዞባ ኣስማጥ፣ ገለ ክፋል ንኡስ ዞባ ሓልሓልን ካልእ ከባቢታትን ዝመጹ ልዕሊ 1200 ተማሃሮ ስሩዕ ትምህርቶም ይከታተሉ ኣለዉ። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ንወከልቲ ጥዕና ዓዲ ኣብ ስራሖም ዝሕግዞም ኣስተምህሮ ካብ 6 ክሳብ 9 ሚያዝያ ኣብ ከተማ ዓሰብ ኣካይዱ። እቲ ኣስተምህሮ ኣብ ጠንቅታት፣ ሳዕቤናት፣ ኣገባባት ምትሕልላፍን ምክልኻልን ሕማም ቲቢ፣ ሕማም ዓሶ፣ ምክትታል ጥንስን ሕርስን፣ ከምኡውን ምክትታልን ምቁጽጻርን ኮም ዝመርሖ ሓበራዊ ጽሬት ዘተኮረ ምንባሩ ሓላፊ እቲ ጨንፈር ዶክተር ዓሊ ሓሎ ገሊጹ። ዕላማ እቲ ኣስተምህሮ ንቕሓትን ኣፍልጦን ወከልቲ ጥዕና ዓዲ ኣብ ምክትታልን ምቁጽጻርን ሕማማት ብምብራኽ፣ ኣብ ከባቢኦም ዝረኣዩ ሕማማት ንምልላይን ቅኑዕ ሓበሬታ ናብ ዝምልከቶም ኣካላት ንምትሕልላፍን ከም ዝኾነ ሓቢሩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ መዛዘሚ ቃል፣ እቲ ዞባ ምስ ጎረባብቲ ሃገራት ዝዳወብ ብምዃኑ፣ ስግረ ዶባዊ ሕማማት ንምክትታልን ንምቁጽጻርን ተራን ኣበርክቶን ወከልቲ ጥዕና ዓዲ ወሳኒ ከም ዝኾነ ኣገንዚቡ። ኣብ ንኡስ ዞባ ፎሮ በብእዋኑ ዝተዋደደ መሰረታዊ ማሕበራዊ ኣገልግሎታት ኣብ ምጥርናፍ ዜጋታት ዓቢ ኣበርክቶ ከም ዝገበረ ኣመሓደርትን ዓበይቲ ዓድን ምምሕዳራት ከባቢ ላሓዜንን ኩምሆለን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እናሰፍሐን እናማዕበለን ዝመጸ ኣገልግሎታት ትምህርቲ፣ ጥዕና፣ ማይን ተንቀሳቓሲ ቴሌፎንን ንጥርናፈ ናይተን ኣብ ርሑቕ ከባቢታት ፋሕ ኢለን ዝነብራ ዓድታት ከም ዝደረኸ፣ ኣብ ምምሕያሽ ህይወት ዜጋታት እውን ኣስተዋጽኦ ከም ዝገበረ ኣረዲኦም። ንሳቶም ኣስዒቦም፣ ብማእከል ዓዶም ዝሓልፍ ናይ ቅጥራን ጽርግያ ባጽዕ ፎሮ ኣብ ማሕበረ ቁጠባዊ ንጥፈታቶም እወታዊ ጽልዋ ከም ዝገበረ ብምጥቃስ፣ ሕጽረት ቀረብ ማይ ንምቅላል ኣብ ዝካየድ ጻዕሪ ኣበርክቶ ክገብሩ ዘለዎም ቅሩብነት ኣረጋጊጾም። ዓበይቲ ዓዲ ብግዲኦም ኣብ ማእከላይ ቦታ ብምጥርናፎም ደቆም ከምህሩ፣ ከምኡውን ጥዕና ህዝቢ ብሓፈሻ ናይ ኣደን ዕሸልን ድማ ብቐንዱ ከውሕሱ በቒዖም ምህላዎም ብምሕባር፣ መስመር ማይ ላሓዜን ዘላቒ ፍታሕ ክግበረሉ፣ ቤት ትምህርቲ መባእታን ማእከላይን ደረጃ ላሓዜን ድማ ናብ ካልኣይ ደረጃ ክትዓቢ ተላብዮም። ላሓዜን ኣብ ቀንዲ መስመር ባጽዕ ፎሮ ዝተደኮነት ኮይና፣ ካብ ወደባዊት ከተማ ባጽዕ ሸነኽ ደቡብ ኣስታት 22 ኪሎ ሜተር ርሒቓ ትርከብ። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ወከልቲ ኣሜሪካን ኢራንን ብዛዕባ እቲ ዝተበጽሐ ስምምዕ ምቁራጽ ተኹሲ ሎሚ ኣማስያኦም ኣብ ፓኪስታን ተራኺቦም ክዘራረቡ ከም ዝጀመሩ ማዕከናት ዜና ኣቃሊሐን። ኣብዚ ዘተ ኣሜሪካ ብምኽትል ፕሬዚደንት ጄዲ ቫንስ፣ ፍሉይ ልኡኽ ስቲቭ ዊትኮፍን ብዝተመርሐ ጉጅለ፣ ኢራን ድማ ኣፈኛ ባይቶ ዶክተር መሓመድ ባገር ቃሊባፍ ብዝመርሖን ሚኒስትር ጉዳያት ወጻኢ፣ ጸሓፊ ቤት ምኽሪ ምክልኻልን ኣመሓዳሪ ማእከላይ ባንክን ዝጠርነፈን ጉጅለ ልኡኽ ተወኪለን ኣለዋ። እዚ ታሪኻዊ ዝተባህለ ርክብ እዚ ኣሜሪካን ኢራንን ድሕሪ እቲ ኣብ 2015 ዘካየድኦ ናይ ገጽ ንገጽ ርክብ ናይ ፈለማ ኮይኑ፣ ድሕሪ 1979 እቲ ዝለዓለ ናይ ሰብ መዚ ርክብ ምዃኑ ጸብጻባት የረድኡ። ክልቲኦም ወገናት ኣቐዲሞም በብወገኖም ምስ ቀዳማይ ሚኒስተር ፓኪስታን ሻህባዝ ሸሪፍ ከም እተዘራረቡ ይፍለጥ። ምኽትል ፕሬዚደንት ትራምፕ ጄዲ ቫንስ ናብ ፓኪስታን ክነቅል ከሎ ኣብ ዝሃቦ መግለጺ፣ ኢራን ንሰላማ ድልውነት እንተሃልይዋ እቲ ዝርርብ ዕዉት ከም ዝኸውን ሓቢሩ። ኣፈኛ ባይቶ ኢራን ዶክተር መሓመድ ባገር ቃሊባፍ ብወገኑ፣ ኣሜሪካ ነቲ ኢራን ኣቕሪባቶ ዘላ 10 ነጥብታት ዝሓዘ እማም ብእወታ ምስ እትቕበል እቲ ዝርርብ ትርጉም ከም ዝህልዎ ኣሚቱ። እቲ ብኢራን ዝቐረበ እማመ ኣብ ልዕሊኣን መሻርኽታን ዝካየድ መጥቃዕትታት ደው ክብል፣ ብደብዳብ ኣሜሪካን እስራኤልን ናይ ዝወረዳ ክሳራታት ካሕሳ ክኽፈል፣ እገዳታት ጠቕሊሉ ክለዓል፣ ብባይቶ ጸጥታ ውድብ ሕቡራት ሃገራትን ኣህጉራዊ ተቖጻጻሪ ኒውክሌሳዊ ጸዓትን ዝተመሓላለፈ ውሳኔታት ክስረዝ፣ ሰራዊት ኣሜሪካ ካብ ዞባ ማእከላይ ምብራቕ ጠቕሊሉ ክወጽእ፣ ዩራንየም ናይ ምምዕባል መሰላ ክኽበር፣ ከምኡ'ውን ብመጻብቦ ሆርሙዝ ዝካየድ ምንቅስቓስ ንግዳውያን መራኽብ ኣብ ትሕቲ ቁጽጽር ሰራዊት ኢራን ክኸውንን ክፍሊት ክግበረሉን ዝብል ነጥብታት ዝርከቦ እዩ። ፕሬዚደንት ትራምፕ ነቲ ብኢራን ዝቐረበ እማመ ዘይእኹልን ረብሓታት ኣሜሪካን መሻርኽታን ዘየማእልን ክብል ከም ዝነጸጎ ዝዝከር እዩ። እዚ ከምዚ ኢሉ እንከሎ፣ እስራኤልን ሊባኖስን ምቁራጽ ተኹሲ ክገብራ ከም እተሰማምዓ ብምጥቃስ፣ ዝመጽእ ሰሙን ኣብ ኣሜሪካ ፈላሚ ዝርርብ ከም ዘካይዳ ገሊጸን። ቱርኪ ኣብ ኩዕታ ነዳዲ እትነጥፍ ዓባይ መርከብ ትማሊ 10 ሚያዝያ ናብ ሶማል ልኢኻ። ሶማል ብምትሕብባር ቱርኪ ኣብ ታሪኻ ናይ ፈለማ ኩዕታ ነዳዲ ኣብ ገማግም ውቅያኖስ ክተካይድ ምዃና ዝሓለፈ ሰሙን ምግላጻ ዝዝከር ኮይኑ፣ ተልእኾ መርከብ ቱርኪ ኣካል ናቱ ከም ዝኾነ ይጥቀስ። እዛ ብቱርካዊት ኩባንያ እትውነን ዘመናዊት መርከብ ክሳብ 7 ኪሎ ሜትር ዕምቆት ክትኩዕት ዓቕሚ ከም ዘለዋ እዩ ዝግለጽ። ቱርክን ሶማልን ኣብ 2024 ስትራቴጂያዊ ወተሃደራውን ቁጠባውን ስምምዓት ከም እተፈራረማ ዝጥቀሱ ጸብጻባት፣ እቲ ውዕላት ሶማልያ ተረባሒት ባህርያዊ ሃብታ ንኽትከውን ባይታ ዘጣጥሕ የረድኡ። ቱርኪ ካብቲ ካብ ገማግም ባሕሪ ሶማል ዝርከብ እቶት ነዳድን ጋዝን 30 ሚእታዊት ብጽሒት እኳ እንተለዋ፣ ነዳዲ ንምድህሳስን ንምፍራይን እትገብሮ ወጻኢታት ክሳብ እትመልስ ግና ክሳብ 90 ሚእታዊት ክትወስድ እያ። እዚ ከምዚ ኢሉ እንከሎ፣ እቲ ውዕል ቱርኪ ንሶማል እትህቦ ናይ ምክልኻልን ጸጥታን ደገፍ ዝሽፍን ምዃኑ ተገሊጹ። እቲ ኩዕታ ምስ ተጀመረ፣ ሶማል ናብ ሓድሽ ነዳዲ ናይ ምፍራይ መድረኽ ክትሰጋገር ምዃና መንግስቲ እታ ሃገር ይገልጽ። ኣብ ገማግም ባሕሪ ሶማልያ ካብ 30 ክሳብ 40 ቢልዮን በርሜል ዝበጽሕ ዕቑር ነዳድን ጋዝን ክህሉ ከም ዝኽእል ክኢላታት ይእምቱ። ኣሜሪካን ብራዚልን ኣብ ጸጥታዊ ምትሕብባር ዘተኮረ ክልተኣዊ ስምምዕ ከም እተፈራረማ ሓቢረን። እቲ ስምምዕ ብቐንዱ ዘይሕጋዊ ምስግጋር ዕጸ ፋርስ ንምግታእ ዝዓለመ ምዃኑ ፕሬዚደንት ብራዚል ሉላ ዳ ሲልቫ ገሊጹ። እዚ ሓድሽ ስምምዕ ኣሜሪካን ብራዚልን ኣቐዲመን ካብ ዝኸተምኦ ተመሳሳሊ ውዕላት እቲ ዝዓበየ ምዃኑ ዝገለጸ ፕሬዚደንት ዳ ሲልቫ፣ ብቐጥታ ኣብ ተግባር ከም ዝውዕል ኣረዲኡ። በዚ ሓድሽ ስምምዕ መሰረት፣ ብራዚል ኣብቲ ኣሜሪካ ኣብ ባሕሪ ካሪብያንን ምብራቓዊ ማእከላይ ባሕርን ተካይዶ ዘላ ኣንጻር ምስግጋር ዕጸ ፋርስ ዝቐንዐ ንጥፈታት ክትተሓጋገዝ እያ። ኣሜሪካ ካብ ወርሒ መስከረም 2025 ኣብቲ ከባቢ ብእተካይዶ ዘላ ስርሒት፣ ገበነኛታት ምስግጋር ዕጸ ፋርስ ዝበለቶም ልዕሊ 150 ሰባት ከም ዝቐተለት ኣፍሊጣ ኣላ። እቲ ስርሒት ንጸጥታ ናይቲ ከባቢ ብኣሉታ ይጸልዎ ከም ዘሎ ዝወቕሳ ሓያሎ ሃገራት ላቲን ኣሜሪካ ክቃወምኦ ጸኒሐን ኣለዋ። እዚ ከምዚ ኢሉ እንከሎ፣ ኪዩባ ግዳማዊ ተጻብኦታት ብቐንዱ ድማ ናይ ኣሜሪካ ንምምካት ዝዓለመ ምዃኑ ዝጠቐሰቶ ወተሃደራዊ ልምምድ ትማሊ 10 ሚያዝያ ኣካይዳ። ኣብ ፈለማ ናይዚ ዓመት ኣብ ልዕሊ ቬኔዙዌላ ወተሃደራዊ ስርሒት ዘካየደት ኣሜሪካ፣ ንኪዩባ እውን ብተመሳሳሊ ጉዳይ ከተጠንቅቓ ጸኒሓ ኣላ። ሰራዊት ናይጄርያ ብ10 ሚያዝያ ኣብ ማእከላይ ሸነኽ ክፍለ ሃገር ፕላቲው ብዘካየዶ ስርሒት ልዕሊ 30 ሽበራውያን ከም ዝቐተለ ሓቢሩ። እቲ ስርሒት መልሰ ግብሪ ናይቲ ብ9 ሚያዝያ ኣብቲ ከባቢ ዝተፈጸመን ልዕሊ 20 ኣባላት ሰራዊት ዝቐተለን ሽበራዊ መጥቃዕቲ ምዃኑ ኣዘዝቲ ሰራዊት ናይጄርያ ገሊጾም። በዚ ዝተወሃሃደ ስርሒት ዓሰርተታት ሽበራውያን ከም ዝቖሰሉ ዝሓበሩ እቶም ኣዘዝቲ፣ ከም ዝቕጽል ኣፍሊጦም ኣለዉ። ከም ኣካል እቲ ስርሒት፣ መንግስቲ ናይጄርያ ኣብ ክፍለ ሃገር ፕላቲው ሰዓታት እቶ እቶ ኣዊጁ ኣሎ። ኣብ ዝሓለፈ ሰሙን ኣብታ ክፍለ ሃገር ብዝተኻየደ ሽበራዊ መጥቃዕቲ ልዕሊ 30 ሰባት ከም እተቐትሉ ጸብጻባት የረድኡ። ጸጥታዊ ቅልውላው ምዕራብ ኣፍሪቃዊት ሃገር ናይጄርያ፣ ብቐንዱ ድማ ሰሜናዊ ክፋል እታ ሃገር እናንቆልቆለ ይኸይድ ከም ዘሎ ናይ ቀረባ ተዓዘብቲ ይጠቕሱ። ባይቶ ቨነዝዌላ ንዳግመ ህንዳሰ ጽላት ዕደና ሃገሩ ዝምልከት ሓድሽ ሕጊ ኣጽዲቑ። እቲ ብዓብላሊ ድምጺ ዝሓለፈ ውሳኔ ኣብቲ ጽላት ዘቤታውን ኣህጉራውን ወፍሪ ክግበርን ጽኑዕ ሃገራዊ ቁጽጽር ክካየድን ዘኽእል እዩ። እዚ ወርቅን ካልኦት ስትራቴጂካውያን ማዕድናትን ንምድህሳስን ንምዕዳንን ዘኽእል ሕጊ፣ ነቲ ጽላት ንምምዕባል ቁጠባ ሃገሩ ኣብ ምድንፋዕ እወታዊ ተራ ከም ዝህልዎ ባይቶ ቨነዝዌላ ኣሚቱ ኣሎ። ብመሰረት ሓበሬታ እቲ ባይቶ፣ እቲ ን30 ዓመታት ዝጸንሐ ሕጊ ኣብ ነፍሲ ወከፍ 10 ዓመታት ክልተ ግዜ ክሕደስ ምዃኑ ተፈሊጡ። ይኹን እምበር፣ እዚ ሰፊሕ ሃገራዊ ወፍሪ ከም ዘሳትፍ ዝተጠቕሰ ሓድሽ ሕጊ፣ ንግዳማዊ ምትእትታው ባይታ ዝኸፍት ክኸውን ከም ዝኽእል ተንተንቲ ይእምቱ። ኣሜሪካ ኣብ ፈለማ 2026 ኣብ ቨነዝዌላ ወተሃደራዊ ስርሒት ብምክያድ ንጽላት ነዳዲ እታ ሃገር ተቖጻጺራቶ ከም ዘላ ይፍለጥ። ጋቦን ተጠቃምነት ማሕበራዊ መራኸቢታት ትሕቲ 16 ዓመት ዝዕድመኦም ቆልዑ ከልኪላ። ዕላማ እቲ ብቐጥታ ተግባራዊ ኮይኑ ዘሎ ስጉምቲ፣ ቆልዑ ብመገዲ ማሕበራዊ መራኸቢታት ንዝመጾም ግጉይ ሓበሬታን ማሕበራዊ ጸገማትን ንምግታእ ምዃኑ መንግስቲ ጋቦን ሓቢሩ። ነቲ ሕጊ ኣብ ልዕሊ ዝጠሓሱ ውልቀ ሰባትን ትካላትን ከቢድ መቕጻዕቲ ከም ዝብየን ዝገለጹ ሰብ መዚ ጋቦን፣ ወለዲ ኣብ ምክትታል ደቆም ከጠንቀቑ ኣተሓሳሲቦም። ብርክት ዝበላ ሃገራት ኣሉታዊ ሳዕቤናት ማሕበራዊ መራኸቢታት ኣብ ቆልዑ ብምርዳእ፣ ንትሕቲ 16 ዓመት ዝዕድመኦም ክእግዳ ጸኒሐን ኣለዋ። ማሕበራዊ መራኸቢታት ኪኖቲ ዝህቦ ረብሓታት ኣብ ቆልዑ ኣሉታዊ ሳዕቤናቱ እናዓበየ ይመጽእ ከም ዘሎ እዮም ክኢላታት ዝጠቕሱ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ብፁዕ ወቅዱስ ኣቡነ ባሲልዮስ ቀዳማዊ ብምኽንያት በዓለ ትንሳኤ ቃለ ቡራኬ ሂቦም። ኮማዊ ሆስፒታል ማይ ዓይኒ ኣብ ምክትታል ቅድምን ድሕርን ሕርስን ሸፈነ ክታበት ህጻናትን ጽቡቕ ገስጋስ ኣመዝጊቡ። ኣብ ንኡስ ዞባ ኣስማጥን ተምሃሮ ኣሕዳሪት ቤት ትምህርቲ ዝግበር ትምህርታዊ ደገፍ ውጽኢት ተረኺብዎ። ወከልቲ ኣሜሪካን ኢራንን ኣብ ፓኪስታን ተራኺቦም ይዘራረቡ ኣለዉ። ቱርኪ ኣብ ኳዕታ ነዳዲ እትነጥፍ ዓባይ መርከብ ናብ ሶማል ልኢኻ። ኣሜሪካን ብራዚልን ኣብ ጸጥታዊ ምትሕብባር ዘተኮረ ስምምዕ ከም እተፈራረማ ሓቢረን። ንምክትታልኩም የመስግን። ምስ መደባት ኤር ቲቪ ክሓድገኩም እየ። ደጊመ ርሑስ በዓል ትንሳኤ ንኹሉ ህዝቢ ኤርትራ፣ ውሽጢ ሃገርና ወጻእን። ብሩኽ ምሸት።